بسم الله الرحمن الرحيم. أيوة، السلام عليكم. Can you hear me? بسم الله الرحمن الرحيم. السلام. بسم الله الرحمن الرحيم، والصلاة والسلام على رسوله الكريم وعلى آله وصحبه ومن اتبع بهديه إلى يوم الدين. أيها الإخوة والأخوات الأفاضل، أحييكم بتحية الإسلام. السلام عليكم ورحمة الله تعالى وبركاته. أهلا وسهلا ومرحبا بكم في لقائنا هذا الشهري برعاية المجلس الإسلامي الإريتري في شمال أمريكا بلجنة الأخوات المسلمات الإريتريات. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. ክቡራት ኣሕዋትን ኣሓትን፣ ኣቐዲመ ምዉቕ ዝኾነ እስልምናዊ ሰላምታ ከቕርበልኩም ይፈቱ። ኣነ ሓፍትኹም ከውተር ዓብድራሕማን ካብ ኖርት ዳኮታ ኮይነ፣ ኣብዛ ሰዓት እዚኣ ኮይነ ድውለልኩም ኣለኹ። ናይ ሎም መዓልቲ ፕሮግራም ከምቲ ውዕልና ወርሓዊ ምስ ሸኽ እስማዒል ሙኽታር ወዲ ሙፍቲ ካብ ዊኒፔግ ማኒቶባ ኮይኑ ንእሽተይ ዕልሚ ነቲ ናትና ሕብረተሰብ ዝትንክፍ ዝኾነ ዓይነት ኣርእስቲ ገይሩ ኣብ ወርሓዊ ሓንሳብ ንእሽተይ ዕልሚ ይህበና። ፈታ ክብሎ ይፈቱ። ኣህለን ወሳህለን ወመርሓበን ቢክ ክብሎ ይፈቱ። ቅድሚ ሕጂ ብዙሕ ኣርእስትታት ተዛሪብና ብዛዕባ ሓደ ናይ ሎም መዓልቲ እኳ መበል ሻውዓይ ወርሕና እዩ። ብዛዕባ ትዕቢት ተዛሪብና ቅድሚ ሕጂ፣ ብዛዕባ ሱእ ዘን፣ ብዛዕባ ሑስን ዘን፣ ብዛዕባ ሓሰድ፣ ብዛዕባ ክንደይ ኣርእስትታት ተናኺርና። ሎም መዓልቲ ድማ እንታይ ክትከውን ናትና ኣርእስቲ? መሓባ ሊወጅሂላህ፣ እቲ ፍትወት ወይ ድማ ፍቕሪ ምእንቲ ረቢ ኢልካ መሓባ፣ ብዛዕባ ናይ እዚኣ ቶፒክ እዚኣ ሎም መዓልቲ ክንዛረብ ኢና እንሻኣላህ። ቁሩብ ሓደ ክልተ ሓበሬታት ክብለኩም ዝደሊ፣ ዝኾነ ካብ ንስኻትክን ኣሕዋት እንተ ደኣ ቴሌፎን እንተ ደኣ ኣብዩክን እዚ ተዋሂብኩሞ ዘለኹም ደውላለይ ንገራኒ፣ ምእንቲ ዝኾነ ዕንቅፋት ተሎ ከነዕርዮ ምእንቲ። ካልእ ድማ እታ ክብለኩም ይፈቱ፣ እዚ ናይ ሎም መዓልቲ ዋላ ናይ ቅድሚ ሕጂ ንመልኦ ከም ዘለና ኣብ ሸሪጥ ክሕብር ይፈቱ። ዝኾነ ዝሓለፈክን እንተሎ ናይ ቅድሚ ሕጂ ክንሰምዖ ደሊና፣ ናይ መጀመርታ ተባህለት ቀዳማይ ካልኣይ ዋላ ዝሓለፈ ወርሒ ንዓይ ንገራኒ፣ ኣነ ብኢሜይል ገይረ እቲ ዝተመልአ ኣውዲዮ ሬኮርዲንግ ክሰደልክን ይኽእል እየ። ካልእ ድማ እንታይ ንደሊ ካባኻትክን ክትነግራና፣ ንድሕሪ ሕጂ ዝመፅእ ኣርእስትታት ንሕና ክንዛረበሉ ወይ ድማ ሸኽ እስማዒል ሙኽታር ወዲ ሙፍቲ ክዛረበሉ ትደልዮ ኣርእስትታት ተለክን ንገራና፣ ሓብራና፣ ምእንቲ ንዕኡ ክነቕርበሉ ማለት እዩ። ካልእ ሓደ ሓበሬታ ክህበክን ዝደሊ ድማ እንታይ እዩ? ናይ ENC ወይ ድማ ናይ መጅሊስ እስላም ኤርትሪ እቲ ኮንፈረንስ ወይ ድማ ናይ ዓመታዊ ኮንቨንሽን ኣብቲ ዌብሳይት ክትረኽብኦ ትኽእላ ኢኽን። ናይ ኦገስት እዩ፣ ኦገስት 16፣ 17፣ 18 ኣብ ቤይ ኤርያ ካሊፎርኒያ ከም ምዃኑ ክንሕብር ንፈቱ። ንመንእሰያት ዝኸውን ብዙሕ ፕሮግራማት ስለ ዘሎ፣ ኣብኡ ከድኩም፣ ኣብቲ ዌብሳይት ከድኩም ኩሉ እቲ ሓበሬታታት ክትረኽቡ ትኽእሉ ኢኹም። ንከምኡ ክትፈልጥዎ ነቲ ነገር ንሕብረኩም። ስለዚ ኣነ ንተዓታካ ናብቲ ናይ ሎም መዓልቲ ኣርእስትና ክሰግር፣ ኣህለን ወሳህለን ይብለኩም ንከለኻትኩም። ሕጂ ድማ ንሸኽ እስማዒል ሙኽታር ኣህለን ወሳህለን ወመርሓበን ቢክ፣ ተፈደል። طيب، بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. أما بعد. ዝኸበርኩም ኣሕዋትን ኣሓትን፣ እምበኣርከስ ብሰላምን ብጥዕናን ኣብ ዘለኹሞ ቦታ ክትህልዉ ተስፋ ይገብር። ናይ ሎም መዓልቲ ኣርእስትና ብዛዕባ ኣልመሓበቱ ፊላህ፣ ብሰንኪ ኣላህ ወይ ምእንቲ ኣላህ ምፍቕቓር። ደቂ ሰብ ኣብ መንጎኦም ፍቕሪ ክርከብ እንከሎ፣ እቲ ፍቕሪ ናቶም ንተፈላለየ ምኽንያታት ይኸውን። ደቂ ሰብ ብተፈጥሮ ሰናይ ዝገብረሎም ሰብ የፍቅሩ፣ ወይ ከዓ ጥቕሚ ካብኡ ዝረኽቡ ሰብ ተኾይኑ ንሰብ የፍቅርዎ ማለት እዩ። ናይ ተፈጥሮ ዝንባሌ ኮይኑ ከዓ ደቂ ኣንስትዮን ደቂ ተባዕትዮን ናይ ፍቕሪ ዝንባሌ እውን ኣብኦም ይርከብ። ስለዚ ዝተፈላለየ ዓይነት ፍቕርታት ኣብ ደቂ ሰብ ይርከብ። እዚ ፍቕርታት ከዓ ልክዕ እዩ፣ ባህርያዊ እዩ። ግን እዚ ፍቕርታት እዚ ብግዜን ብኩነታትን ብቦታን እተወሰነ ፍቕሪ ይኸውን። ጥቕሚ እትረኽበሉ ሰብ ተፍቅሮ እንተኾይንካ፣ እቲ ፍቕሪ እቲ ክሳብ እቲ ጥቕሚ ካብኡ ትረክብ፣ ክሳብ እቲ ጥቕሚ ትረክብ ጥራሕ እዩ ዝቕጽል ማለት እዩ። እቲ ጥቕሚ እንተተቋሪጹ፣ እቲ ፍቕሪ ኣይቅጽልን ማለት እዩ። ሰብ ከኣ ብተፈጥሮኡ ሓደ ሰብ ሃብታም እንተኾይኑ፣ በዓል ስልጣን እንተኾይኑ፣ ነፍቅረካ ኢልካ፣ ኩሉ ሰብ ብየማን ብጸጋም ናብኡ ክቐርብ ይፍትን ማለት እዩ። እንተደኸየ ኸኣ፣ ጠብዓን ሰብ ብኻልእ ኣረኣእያ ይርእዮ ማለት እዩ። ከምዚ ኣምሓርኛ ዝብሎ፣ ሲሾሙ ዘመድ፣ ሲሞቱ ገመድ። ስለዚ ደቂ ሰብ ብተፈላለየ ምኽንያታት ይፋቐሩ ማለት እዮም። እቲ ፍቕሪ ናቶም ከኣ መብዛሕትኡ ግዜ ብገለ ነገር ተኣስረ ስለ ዝኾነ፣ እቲ ነገር እቲ ክብተኽ እንከሎ፣ እቲ ፍቕሪ ይጠፍእ ማለት እዩ። ይበሃል ቀደም ሓደ ሃፍታም ሰብኣይ ሕቶ ቀሪቡሉ፣ ኢሎሞ፣ "ስማዕ እስኪ፣ መን እዮም እቶም ፈተውትኻ? መን እዮም እቶም ኣዕሩኽትኻ? መን እዮም እቶም ኣባኻ ዝቐረቡ ሰባት?" ኢልዎም፣ "ኣነ ደኣ ሎሚ መን እዩ ናይ ብሓቂ ዘፍቅረኒ፣ መን እዩ ናይ ብሓቂ ዓርከይ ክነግረኩም ኣይክእልን እየ፣ ምኽንያቱ ሃብታም እየ፣ በዓል ስልጣን እየ፣ ኩሉ ሰብ ናባይ ክቐርብ ይፈቱ፣ ኩሉ ሰብ ፈትወካ ይብለኒ፣ ግን ኣብ ዝደኽየሉ መዓልቲ ሽዑ መጺእኹም ዝሕቶ ሕተቱኒ" ኢሉ ይበሃል። እሱ ጥራሕ ዘይኮነ፣ ዝኾነ ኣብ ደቂ ሰብ ዝርከብ ፍቕሪ ብሞት ክውዳእ ይኽእል ማለት እዩ። ግን እቲ ዝለዓለን እቲ ኣዝዩ ልኡል ዝኾነን ዘለኣለማዊ ዝኾነ ፍቕሪ ኣብ ኣላህ ተመስረተ ክኸውን ማለት እዩ። ምኽንያቱ እቶም ዝፋቐሩ ምእንቲ ኣላህ ስብሓነሁ ወተዓላ ንጥቕሚ ኣይኮኑን ዝፋቐሩ፣ ወይ ከኣ እቲ ፍቕሪ ናቶም ኣብዛ ዓለም እዚ ጥራሕ እተወሰነ ኣይኮነን፣ ክሳብ ዳሕረዋይ ዓለም እሶም ይቕጽል ማለት እዩ። ስለዚ እዚ ዓይነት ፍቕሪ ልዕል ዝበለ ደረጃ ይህልዎ። ካልእ ዓይነት ፍቕርታት ቅቡል ክኸውን ይኽእል፣ ባህርያዊ ናይ ወዲ ሰብ ጠባይ ወይ ዝንባሌ ክኸውን ይኽእል፣ ግን ደረጃ ናቱ ከምቲ ደረጃ ናይ ፍቕሪ ምእንቲ ኣላህ ስብሓነሁ ወተዓላ ኣይከውንን። ፍቕሪ ምእንቲ ኣላህ ስብሓነሁ ወተዓላ ብዓሌት ኣይተኣሳስርን እዩ፣ ብጥቕሚ ኣይተኣሳስርን እዩ፣ ብሃብቲ ይኹን ብድኽነት ይኹን ብዝኾነ ሕብረተሰብኣዊ ኩነታት ኣይእሰርን እዩ። እሱ ጥራሕ ዘይኮነ ብሞት ኣይብተኽን እዩ። ዘለኣለማዊ ዝኾነ ልኡል ዝኾነ ንጹህ ዝኾነ ፍቕሪ እዩ። እሱ ስለ ዝኾነ ኸኣ ብዙሕ ኣሓዲስ ንረክብ ናይ ረሱል ሰለላሁ ዐለይሂ ወሰለም ብዛዕባ ፍቕርን ኣድላይነት ፍቕሪ ምእንቲ ኣላህ ስብሓነሁ ወተዓላ ዝዛረባ። ካብዘን ኣሓዲስ ገሊኣተን ኣብ ኢማም ሙስሊም ተጠቕሰ ሓዲስ፣ "لا تدخلون الجنة حتى تؤمنوا." ያኒ ጀና ኢማን ተዘይብልኩም ወይ እምነት ተዘይብልኩም ጀና ኣይትኣትዉን ኢኹም ይብሉ ረሱሉላህ ሰለላሁ ዐለይሂ ወሰለም። "ولا تؤمنوا حتى تحابوا." እቲ እምነት ናትኩም ከኣ ኣብ መንጎኹም ፍቕሪ ክሳብ ዝርከብ እቲ እምነት ናትኩም ምሉእ ኣይከውንን። ካብኡ ቀጺሎም ረሱሉላህ ሰለላሁ ዐለይሂ ወሰለም እንታይ ይብሉ? "أولا أدلكم على شيء إذا فعلتموه تحاببتم؟" ክነግረኩም ዶ ሓደ ነገር እቲ ኣብ መንጎኹም እንተ ኣብ ተግባር ኣውዒልኩሞ፣ ኣብ መንጎኹም ፍቕሪ ከስፍር ዝኽእል። እሱ ኸኣ እንታይ እዩ? "أفشوا السلام بينكم." ሰላም ኣብ መንጎኹም ዝርግሕዎ። ኣብ ካልእ ሓዲስ ከኣ ረሱሉላህ ሰለላሁ ዐለይሂ ወሰለም ይብሉ ወይ ይሕብሩና ብኸመይ መልክዕ እቲ መቐረት ናይ ኢማን ክንረክብ ንኽእል። ኢማን መቐረት ኣለዎ። እቲ መቐረት ከኣ ክርከብ ዝኽእል ብኸመይ መልክዕ እዩ? ኣብ ሓዲስ ይብሉ፣ "ثلاث من كن فيه وجد حلاوة الإيمان." ሰለስተ ነገራት ዘለዎ ሰብ እቲ መቐረት ናይ ኢማን ክረክብ ይኽእል ይብሉ። እዘን ሰለስተ ኸኣ እንታይ እየን? "أن يكون الله ورسوله أحب إليه مما سواهما." ንኣላህን ንረሱል ሰለላሁ ዐለይሂ ወሰለም ልዕሊ ኩሉ ኣቐዲሙ ዝያዳ ዘፍቅር ሰብ፣ "وأن يحب المرء لا يحبه إلا لله." ንሓደ ሰብ ከኣ የፍቅሮን ይፈትዎን፣ ምእንቲ መን? ምእንቲ ኣላህ ስብሓንሁ ወተዓላ። وأن يكره أن يعود في الكفر كما يكره أن يلقى في النار። ኣብ ኩፍር ምምላስ ልክዕ ከምቲ ኣብ ሓዊ ክድርበ ዝጸልእ፣ ልክዕ ከምኡ ኸዓ ኣብ ኩፍር ምምላስ ይጸልእ። ስለዚ ምእንቲ ኣላህ ስብሓንሁ ወተዓላ ካብ ልብኻ ንኻልእ ሰብ ምፍቃር፣ እዚ እቲ መቐረት ናይ ኢማን ክተስተማቕሮ ዕድል ይህበካ ማለት እዩ። ኣብ ካልእ ሓዲስ እውን ይብሉ፣ من أحب أن يجد طعم الإيمان فليحب المرء لا يحبه إلا لله። ያኒ እቲ መቐረት ናይ ኢማን ክረክብ ዝደለየ ሰብ ንሓደ ሰብ የፍቅሮ፣ ከፍቅሮ እንከሎ ኸዓ ምእንቲ ኣላህ ስብሓነሁ ወተዓላ። እዚ ስለ ዝኾነ ኸዓ እቶም ምእንቲ ኣላህ ስብሓነሁ ወተዓላ ዘፋቕሩ ደረጃ ናቶም ኣብ ዳሕረዋይ መዓልቲ ልዕል ዝበለ ደረጃ ይኸውን። ኣብ ሓዲስ ረሱሉላህ ሰለላሁ ዐለይሂ ወሰለም ይብሉ፣ ሸውዓተ ሰባት ኣብ ዳሕረዋይ መዓልቲ ኣብቲ ጽላል ዘይርከበሉ መዓልቲ ብጀካ ጽላል ናይ ኣላህ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ ኣብ ጽላሉ የጽልሎም። ካብዚኦም ከኣ ክልተ፣ ورجلان تحابا في الله اجتمعا عليه وتفرقا عليه። ክልተ ሰባት ምእንቲ ኣላህ እተፋቕሩ ክፈላለዩ እንከለዉ ከኣ በዚ ፍቕሪ መሰረት እተፈላለዩ። ኣብ ሓዲስ ረሱሉላህ ሰለላሁ ዐለይሂ ወሰለም ከኣ ይብሉ፣ ሓደ ግዜ ሓደ ሰብ ንሓዉ ንኽበጽሕ ናብ ሓንቲ ገጠር መገሻ ይገይሽ ነይሩ። ኣብ መንገዲ ኣላህ ስብሓነሁ ወተዓላ መልኣኽ ልኢኹሉ ማለት እዩ። እዚ መልኣኽ ሓቲትዎ ኢልዎ፣ ናበይ ኣቢልካ ደኣኻ ኢልዎ። ኢልዎ፣ ኣነ ነዚ ሓወይ ኣብ ከምዚ ዝመሰለት ገጠር ንዑ ክበጽሕ ዝኸይድ ዘለኹ ምስ በለ፣ ኢልዎ እዚ መልኣኽ፣ እሞኒ ትበጽሖ ዘለኻሲ ቅድሚ ሕጂ ገለ ጽቡቕ ገይሩልካ እሞኒ ነቲ ጽቡቕ ክትፈድየሉ ድኻ ትበጽሖ ዘለኻ ኢልዎ። ላ፣ ሓንቲ ጥቕሚ ዝገበረለይ ቅድሚ ሕጂ የብሉን፣ ግን ምእንቲ ኣላህ ስብሓነሁ ወተዓላ እፈትዎ እየ፣ ስለ ዝፈትዎ ኸዓ እየ ክበጽሖ ዝኸይድ ዘለኹ ኢልዎ። እዚ መልኣኽ እምበኣርከስ ኣነ ካብ ኣላህ ተላኢኸ ንዓኻ ከምቲ ንዑ ዝፈተኻዮ ኣላህ ስብሓነሁ ወተዓላ ኸዓ ፈትዩካ ኣሎ ኢሉ ብስራት ሂብዎ ማለት እዩ። ሓደ ግዜ ኸዓ ይበሃል ረሱሉላህ ሰለላሁ ዐለይሂ ወሰለም ኮፍ ኢሎም ከለዉ ሓደ ሰብኣይ ምስኦም ኮፍ ኢሉ ነይሩ። ስለዚ ሓደ ሰብኣይ ሕልፍ ኢሉ ኢልዎም፣ ያ ረሱሉላህ፣ ኣነ ሰብኣይ እዚ ምእንቲ ኣላህ ስብሓነሁ ወተዓላ ፈትዎ እየ ኢሉ። ስለዚ ኢሎሞ፣ እምበኣርከስ ንምእንቲ ኣላህ ትፈትዎ ተኾይንካ ኸይድካ ንገሮ ኢሎሞ። ከይዱ ኢልዎ፣ ስማዕ ኢልዎ፣ ኣነ ምእንቲ ኣላህ ስብሓነሁ ወተዓላ ይፈትወካ ወይ የፍቅረካ ኢልዎ። እቲ ኸዓ መሊሱሉ ማለት እዩ፣ أحبك الذي أحببتني له፣ ምእንትኡ እቲ ዘፍቀርካኒ ኣላህ እሱ እውን የፍቅረካ ኢሉ መሊሱሉ ማለት እዩ። ስለዚ ካብዘን ኣቐዲመን ዝተጠቕሳ ኣሓዲስ ኩሉ እንታይ ንርዳእ ማለት እዩ? ኣድላይነት ምፍቕቓር ምእንቲ ኣላህ ስብሓነሁ ወተዓላ፣ ብዓሌት ከይተኣሳሰረ፣ ብቐቢላ ከይተኣሳሰረ፣ ብወገን ከይተኣሳሰረ፣ ብጥቕሚ፣ ብምንም ነገር ከይተኣሳሰረ፣ ነቲ ሰብ እቲ ምእንቲ ኣላህ ስብሓነሁ ወተዓላ ትፈቱ። እቲ ሰብ እቲ ፈታዊ ናይ ኣላህ ስብሓነሁ ወተዓላ ኮይኑ፣ ሰናይ ገባሪ ሰብ ስለ ዝኾነ፣ እቲ ተግባሩ፣ እቲ እምነቱ፣ እቲ ምፍታው ናይ ኣላህ ስብሓነሁ ወተዓላ ኣብኡ ርኢኻ ነቲ ሰብ እቲ ምፍታው፣ እዚ ሓደ ካብቲ ኣዝዩ ዝምጎስ፣ ኣዝዩ ዝድለ ፍቕርታት ኮይኑ ይርከብ። ከምዚ ዓይነት ፍቕሪ ኸዓ ኣብ መንጎ ኣባላት ሕብረተሰብ ክርከብ እንከሎ፣ እቲ ርክባቶም ብዙሕ ሰላምን ቅሳነትን በረካን ዘለዎ ይኸውን። ኣብ ቁርኣን ኣላህ ስብሓነሁ ወተዓላ ብዛዕባ እቶም ኣልኣንሳር ሰብ መዲና ክሕብረና እንከሎ፣ واعتصموا بحبل الله جميعا ولا تفرقوا واذكروا نعمة الله عليكم إذ كنتم أعداء فألف بين قلوبكم። ያኒ ኣላህ ስብሓነሁ ወተዓላ ተዘከሩ ኢልዎም ማለት እዩ። ወዝኩሩ ኒዕመተ ላሂ ዓለይኩም፣ ያኒ ናይ ኣላህ ኒዕማ፣ ናይ ኣላህ በረካ፣ ከመይሲ ፍቕሪ ኣብ መንጎኹም ኣሕዲሩ፣ ከመይ ከም ትቀዳደቡ ገይሩኩም። ምኽንያቱ ቅድሚ ሕጂ እዞም ሰባት እዚኣቶም ብናይ ቀቢላ ምፍልላይ፣ ብናይ ዓሌት ምፍልላይ መዋእሎም ደም ክፋሰሱን ነንሕድሕዶም ክቐትሉን ነንሕድሕዶም ከጥፍኡ፣ ማለት መዋእሎም ዝቃለሱ ዝነበሩ ሰባት እዮም። ግን በቲ ናይ ኣላህ ስብሓነሁ ወተዓላ ፍቕሪ ነቲ መንጎኦም ዝነበረ ናይ ቀቢላዊ ምፍሕፋሕ ረሲዖም ኣሕዋት ኮይኖም ተፋቒሮም ብሰላምን ብፍቕርን ብሓንሳብ ክነብሩ ክኢሎም ማለት እዮም። ስለዚ ፍቕሪ ኣብ መንጎ ኣሕዋት ወይ ኣብ መንጎ ኣሓት ክርከብ እንከሎ እቲ ናብራ ናቶም ኣዝዩ ቅሱንን ሰላም ዘለዎ፣ ስፍሕ ዝበለ፣ ሕጉስ ዝኾነ ናብራ ክነብሩ ይኽእል። ብኣንጻሩ ኸኣ ጽልእን ቅርሕንትን ምፍሕፋሕን ቀቢላዊ ሕማማት ኣብ መንጎኦም ክርከብ እንከሎ፣ መዓት ጸገማትን መዓት ሽግራትን ኣብ መንጎኦም ይፍጠር ማለት እዩ። ረሱሉላህ ሰለላሁ ዐለይሂ ወሰለም ከኣ ብኸመይ መልክዕ ፍቕሪ ኣብ መንጎና ክምስረት ከም ዝኽእል ሓበሬታታት ይህቡና። ሓደ ካብኡ እቲ ኣቐዲመ ዝጠቐስክዎ ሓዲስ፣ ኣፍሹ ሰላመ በይነኩም፣ ኣብ መንጎኹም ሰላም ዘርግሑ። ሰላም ከኣ፣ ያኒ፣ ጠብዓን ናይ ገሊኡ ሰብ ሰላም ይምክን ንሽሙ ሰላም ደኣ ይኸውን እምበር፣ ዳርጋ ኢቭን እንተተረፈ ይሓይሽ ዝበሃል ሰላም ኣሎ። ያኒ ሰላም ካብ ልቢ ዝመጽእ ሰላም፣ ፍሽኽታ ዘለዎ፣ ፍቕሪ ዘለዎ። ረሱሉላህ ሰለላሁ ዐለይሂ ወሰለም ሰላም ክብሉ እንከለዉ፣ እቲ ሰላም ኣበሃህሎም ምዉቕ ዝኾነ ሰላም እዩ ነይሩ። ምስ ፍሽኽታ፣ ጽቡቕ ሰላምታ፣ ሓታ ሰላም ክብሉ እንከለዉ፣ እታ ኢዶም፣ እቲ ካልእ፣ እቲ ሰላም ዝብሎም ዘሎ ሰብ ኢዱ ክሳብ ዝስሕብ፣ እሶም እውን ኢዶም ኣይስሕቡን እዮም ነይሮም። ስለዚ እዚ ከምዚ ዓይነት ምዉቕ ሰላም ኣብ መንጎና ክርከብ እንከሎ፣ ምስ ፍሽኽታ፣ ምስ ጽቡቕ ኣረኣእያ ኣብ መንጎና ክህሉ እንከሎ፣ እንሻኣላህ እቲ ሰላም ናህና መልክዕ ዘለዎ ክኸውን ይኽእል፣ ኣብ መንጎና ኸኣ ዝያዳ ፍቕሪ ክፈጥር ይኽእል ማለት እዩ። ኣብ ካልእ ሓዲስ ከኣ ረሱሉላህ ሰለላሁ ዐለይሂ ወሰለም ይብሉ፣ ተሃዱ ተሓቡ፣ ህያብ ተወሃሃቡ ምእንቲ ክትፋቐሩ። ህያብ ተወሃሃቡ ማለት ከኣ ዓቕምኻ ዘይትኽእሎ ህያብ ምሃብ ማለት ኣይኮነን። ወላ ዝኾነ ነገር፣ እቲ ቀንዲ ሕቶ እንታይ እዩ? እቲ ነገር እቲ ካልእ ሰብ ጽቡቕ ፈቲኻሉ፣ ናይ ፍቕሪ ምልክት እዩ። እቲ ህያብ ናይ ፍቕሪ ምልክት ስለ ዝኾነ፣ ሓደ ህያብ ምውሃብ ከኣ ነቲ ነገር የተባብዖ ማለት እዩ። ኣልመሓበቱ ፊላህ ወይ ፍቕሪ ምእንቲ ኣላህ ስብሓነሁ ወተዓላ ዘረባ ጥራሕ ኣይኮነን። ከይድካ ንሓደ ሰብ የፍቅረካ ኢልካ ብተግባርካ ኣንጻሩ ዝኾነ ነገር ክትገብር እንከለኻ ፍቕሪ ይበሃልን እዩ። እቲ ፍቕሪ እቲ ኣብ ልቢ ዝሰፈረ፣ ኣብ መልሓስን ኣብ ተግባራትን ዝተስተርጎመ ክኸውን ይግባእ ማለት እዩ። ስለዚ ዝፋቐራ ኣሕዋት እንተለዋ እንታይ ማለት እዩ? ነታ ሓፍትኺ ትሓልይላ ማለት እዩ። ነታ ሓፍትኺ ተኽብርያ ማለት እዩ። ነታ ሓፍትኺ ብጽቡቕ ተልዕልያ ማለት እዩ። ነታ ሓፍትኺ ዱዓ ትገብርላ። ነታ ሓፍትኺ ከም ናታ ጌጋ እንተገበረት ትምዕድያ ማለት እዩ። ጽቡቕ ተገበረት ከኣ ተተባብዕያ ማለት እዩ። ትሓልይላ ማለት። ስለዚ ምትሕልላይ ክህሉ ይግባእ ኣብ መንጎ ዝፋቐሩ ሰባት፣ ምክብባር፣ ምትሕግጋዝ። እሱ ጥራሕ ዘይኮነ፣ እቶም ዝፋቐሩ ሰባት ነቲ ተፍቅሮ ሰብ ክተሐጉሶ፣ ሰናይ ክተስምዖ፣ እዚ ኩሉ ኣድላዪ እዩ። ያኒ ፍቕሪ ዘረባ ጥራሕ ኣይኮነን፣ እንታይ ደኣ ኣብ ተግባር እውን ክረአ ይግባእ ማለት እዩ። ስለዚ ዝኸበርኩም ኣሕዋትን ኣሓትን፣ ምእንቲ ኣላህ ስብሓነሁ ወተዓላ ምፍቓር ኣብዛ ዓለም እዚ ብዙሕ ሓጎስን ብዙሕ ራህዋን ብዙሕ ቅሳነትን ኣብ መንጎ ኣባላት ሕብረተሰብ ከምጽእ ይኽእል። እዚ ጥራሕ ዘይኮነ፣ ኣብ ዳሕረዋይ መዓልቲ ኸኣ እቶም ምእንቲ ኣላህ ስብሓነሁ ወተዓላ ዝፋቐሩ ልዕል ዝበለ ደረጃ ይህልዎም። ክሳብ ኣብ ሓዲስ ከም እተጠቕሰ፣ ኣላህ ስብሓነሁ ወተዓላ ጻውዒት ይገብረሎም፣ "ኣይነ ልሙተሓቡነ ብጀላሊ?" ኣበይ ኣለዉ እቶም ብግርማ ናተይ ወይ ብኽብሪ ናተይ እተፋቐሩ? ያዕኒ እንታይ ማለት እዩ? ክብሪ ዝያዳ ይወሃቦም፣ እቲ ደረጃ ናቶም ዝለዓለ ይኸውን ማለት እዩ። ስለዚ ምእንቲ ኣላህ ስብሓነሁ ወተዓላ ክንፋቐር ኣድላዪ እዩ። ብሰንኪ ካልእ ቀቢላዊ ሕማማት ይኹን ወገናዊ ሕማማት ይኹን ምጽላእ፣ ምቅርሓን፣ እዚ ያዕኒ ግቡእ ኣይኮነን። ኣገባብ ናይ እስልምና ኣይኮነን። እስላም ዝኾኑ ወይ እስላም ዝኾና ምእንቲ ኣላህ ስብሓነሁ ወተዓላ ክፋቐሩ፣ ክተሓጋገዙ፣ ክተሓባበሩ፣ ክረዳድኡ፣ ነንሕድሕዶም ክደጋገፉ፣ እዚ ግቡእ እዩ። ኢንሻኣላህ ነዚ ነገር እዚ ኸኣ ንኽነማልእ ኩላህና ክንጽዕር ኣድላዪ እዩ። وجزاكم الله خيرا. السلام عليكم ورحمة الله وبركاته. بارك الله فيك ሸኽ እስማዒል ሙኽታር። እንሻኣላህ ሕጂ ድማ እንታይ ክብለኪ ንደሊ፣ እንተ ደኣ ዝኾነ ሕቶ ተለክን ብዛዕባ ናይ ሎም መዓልቲ ኣርእስቲ፣ ከምቲ ልሙድ *5፣ *5 ዝቐጣለይ ምእንቲ ኢድክን ሓፍ ከም ዘበልክን ምእንቲ ክፈልጥ፣ ዝኾነ ሕቶ ተለክን ነገራኒ፣ *5 لو سمحتم። ንእሽተይ ሪካፕ ክገብር ወይ ድማ እቲ ክብሎ ዝጸንሐ ሕጂ ሽወያ ሳመሪ ተን ፕራክቲካል ዝኾነ ሓደ ክልተ ሰለስተ ነጥብታት ዘኪሩ ከመይ ጌርና እቲ ፍቕሪ ኣባና ከነስፋሕፍሖ ከም ንኽእል። እታ ኣወል ዝበላ እፍሹ ሰላመ በይነኩም፣ እታ ካልኣይቲ ድማ ተሃዱ ተሓቡ፣ እታ ሳልሰይቲ ድማ ኣብ ግብሪ ከነውዕሎ እቲ መሓባ ብዘረባ ጥራሕ ዘይኮነስ ወላ ብተግባር ከነርእዮ ከም ዝግብኣና እዚአን ክንዝክር። እንተ ደኣ ትጽሕፋ ተለኽን ወይ ኖት ትወስዳ ተለኽን እዚአን ክጽሕፋ ኢንካረጅ ይገብረክን ማለት እዩ። ሶ ዝኾነ ሰብ ተሎ ክትሓታ ትደልኽን ለው ሰማሕቱም ኢድክን ሓፍ ኣብላለይ። *5። ከምዚ ኣነ ዝረኣየኒ ዘሎ ሕጂ ሓደ 40 ወላ 50 ሰባት ኣቲኹም ኣለኹም። ሕጂ ኦኬ፣ ፈጡማ ዑስማን ካብ ትዊን ሲቲስ ሚነሶታ ኢላ ሓፍ ኣቢላ ኣላ። ተፈደሊ ለው ሰማሕቲ ፈጡማ ዑስማን። أهلا وسهلا. سلام. أهلا وسهلا. شكرا، جزاكم الله خيرا. ሕቶ ዘለኒ፣ ብጣዕሚ ብጣዕሚ ደስ ዝብል ሌክቸር እዩ። ብጣዕሚ جزاكم الله خيرا. ፍቕሪ መሓባ ምስ እስላም ጥራሕ ድዩ ወላስ ምስ ናን ሙስሊም ከመይ እዩ እቲ ገደብ ዘለዎ ማለት እዩ? ሕቶ ምስ እስላም ጥራሕ እዩ ፍቕሪ ክኾን ዘሎ ወላ? ወላ ኣቐዲመ ከም ዝጠቐስክዎ ዝተፈላለየ ዓይነት ፍቕርታት ኣሎ ማለት እዩ። ተማም፣ መሳርሕትኻ ከተፍቅር ትኽእል፣ ጎረቤትካ ከተፍቅር ትኽእል፣ ሰናይ ዝገብረልካ ከተፍቅር ትኽእል። እዚ ኩሉ ወላ ፍቕሪ ተባሂሉ ይጽዋዕ ደኣ እምበረይ፣ እዚ ሕጂ ንዛረበሉ ዘለና المحبة في الله፣ ያዕኒ ሰብ እዚ ክትፈትዎ እንከለኻ ምእንቲ ኣላህ ስብሓነሁ ወተዓላ ኢኻ ትፈትዎ። እንታይ ማለት እዩ? ሰብ እዚ ኣላህ ዝፈቱ ሰብ ኮይኑ፣ ብኣላህ ዝኣምን ሰብ ኮይኑ፣ ሰናይ ዝገብር ሰብ ኮይኑ፣ እዚታት ስለ ዘማልአ ብኡ ምኽንያት ትፈትዎ ማለት እዩ። ስለዚ المحبة في الله ምእንቲ ኣላህ ስብሓነሁ ወተዓላ ነቲ ሰብ ምፍታው ማለት እዩ። ካልእ ከምቲ ዝጠቐስኩ ኣብ ደቂ ሰብ ክርከብ ዝከኣል ፍቕርታት ካልእ መልክዕ ዝሓዘ ፍቕሪ ማለት እዩ። እዚ ግን المحبة في الله ኣይበሃልን እዩ። المحبة في الله ዝበሃል እንታይ ማለት እዩ? ምእንቲ ኣላህ ንሓደ ሰብ ትፈትዎ፣ እቲ ሰብ እቲ ትፈትዎ ኸኣ ጎረቤትካ ስለ ዝኾነ ስለ ዝሓገዘካ ማለት ኣይኮነን። ወይ እንከ መኪናኻ ተሰይራ መኪናኻ ስለ ዘበለካ ወይ መማህርትኻ ስለ ዝነበረ፣ እዚ ኸኣ ጌጋ ፍቕሪ ኣይኮነን። ግን እቲ ዝለዓለን ዝበለጸን ዘለኣለማዊ ዝኾነ ፍቕሪ፣ ፍቕሪ ምእንቲ ኣላህ ስብሓነሁ ወተዓላ፣ እሱ ፈታዊ ኣላህ ስብሓነሁ ወተዓላ ኮይኑ፣ ብኣላህ ዝኣምን ኮይኑ፣ ንኣላህ ዝምእዘዝ ኮይኑ፣ ኣላህ ዝፈትዎ ሰናይ ተግባር ዝገብር ኮይኑ፣ ብኡ ምኽንያት ትፈትዎ ሰብ፣ እዚ ኣልመሓበት ፊላ ዝበሃል። ወላሁ ኣዕለም። شكرا، بارك الله فيك، أستاذ المختار. ዝኾነ ካልእ ሰብ ኣሎ ክሓትት ዝደሊ? ኣነ እሞ ሓንቲ ሕቶ ክሓትት ክሳብ ዝኾነ ሰብ። ኦኬ፣ ኦኬ፣ ኣላትኒ ሓንቲ፣ ክልተ ሰባት ኢዶም ሓፍ ኣቢሎም ኣለዉ። One second. ካብ ፎርት ማክመሪ ኣልበርታ፣ ሽም ኣይወፀን። ፎርት ማክመሪ ኣልበርታ፣ go ahead. السلام عليكم. السلام عليكم. السلام عليكم. مرحبا، عليكم السلام. መን ሽምኪ? ሽምኪ? ሓናን። ሓናን፣ أهلا وسهلا. تفضلي ሓናን። ያ፣ እቲ ዓንተወይ ድበልክዮ፣ እቲ ካልኣ ርእሲ ድበልክናስ ሕጂ ዲና ንህበኪ? ድሕሪ ሕጂ ኮይኑስ፣ ሕጂ ረመዳን ይቐርብ ኣሎ እሞ፣ ብዛዕባ ረመዳን ከመይ ከም ንገብር እቲ ከተዘኻኽሩና ምእንታን ስኒ፣ እንድሕር ሕጂ ድኸውን ኮይኑ እንተ ኢለ ኣስተያየት ክህብ እየ እምበር፣ ናይ ሎም መዓልቲ ዕልሚ ብጣዕሚ ጽቡቕ ነይሩ። ብጣዕሚ ተረዲኤ ኣለኹ። ሽክረን። ኦኬ፣ ባረከላሁ ፊኪ። ሓናን፣ ወይ ንዓና ትሰድልና ትኽእል ኢኺ ኢሜይል፣ እንደ ኢሜይል ይመጽኣኪ ተኾይኑ፣ ብኢሜይል ትሰድልና ወይ ድማ ብዝኾነ ቴሌፎን እንተኾይኑ ወላ ገለ፣ ብዝኾነ መንገዲ ክትነግርና ትኽእል ኢኺ ትደልዮ። ረመዳን ይመጽእ ኣሎ፣ ኣይ ነዓም፣ ኸይር ዘለዎ ረመዳን ይግበረልና። ኣብ ዝመጽእ ዘሎ ወርሒ፣ ከምዚ ኣነ ዝመስለኒ ናብ ረመዳን ዝኾነ ብዛዕባ ናይ ጾም ዝኸውን ኣርእስቲ ከነቕርበልኩም ኢና እንሻኣላህ። بإذن الله الكريم. يلا، شكرا. شكرا، جزاكم الله. يا، وإياك. ዝኾነ ኣዴታት ገለ ኣለዋ ክዛረባ ዝደልያ? لو سمحتم. ንበልዕ ኣለና። ኦኬ። ዝኾነ ካልእ ሕቶ ኣሎ ገለ ካብ ዝኾነ ካብ ኣሕዋት ካብ ኣሓት ብዛዕባ ናይ ሎም መዓልቲ ርእስቲ? ኣነ ሓንቲ ሕቶ ዘላትኒ እምበኣር ሸኽ እስማዒል ሙኽታር፣ ሓንሳብ ሓንሳብ ኣብቲ ናይ መዓልታዊ ናብራና ከምዚ ዝበልካዮ እንታይ ንደሊ፣ እቲ መሓባ ንደሊ፣ እቲ ፍቕሪ ምእንቲ ሊላሂ ኢልካ ክትኣትዎ ትደሊ ምስ ኣሕዋትካ፣ ግን ሓንሳብ ሓንሳብ ኣይመጻልካን። እቲ ብሊላሂ ኣይመጻልካን እቲ ፍቕሪ ወይ ድማ ወላ ዳደለኻዮ ኣይኮነልካን። እንታይ ይግበር? ናይ ሸይጣን ነገር ድዩ ወላስ ናይ ምንታይ? ከመይ ጌርካ ከምቲ ረቢ ዝፈትዎን ዝደልዮን ዝረድዮን፣ أن يكون الله ورسوله أحب إليك مما يحب المرء لأخيه ገለ ኩሉ ዝበልካዮ ሓዲስ ዘምጻኻዮ ሲ እንዳደለኻዮ ምዃን ተኣቢካስ እንታይ ዓይነት ፈውሲ ኣለዎ፣ እንታይ ዓይነት ሕውየት ኣለዎ ነዚ ነገር እዚ ክትሕብረና ዶ ትኽእል? ተፈደል። ኦኬ፣ ወል፣ እቲ ልቢ ናይ ወዲ ሰብ ኩሉ ግዜ ተቐያያርን ተለዋዋጥን እዩ። ብኡ ምኽንያት እዮም ይብሉ ብዓረብኛ ቀልብ፣ መሰረቱ እንታይ ማለት እዩ? ዝለዋወጥ ነገር። ስለዚ እቲ ልቢ ኩሉ ግዜ ስለ ዝለዋወጥ ብኡ ምኽንያት ልቢ ወይ ቀልብ ተባሂሉ ይጽዋዕ ማለት እዩ። እሱ ስለ ዝኾነ ኸዓ ሓታ ረሱሉላህ ሰለላሁ ዐለይሂ ወሰለም ዱዓ ክገብሩ እንከለዉ اللهم ثبت قلبي على دينك፣ ያኒ እቲ ልበይሲ ኣብቲ ትኽክለኛ እምነት ወይ ኣብቲ ዲን ናህካ ኣጽንዓለይ ኢሎም ዱዓ ይገብሩ ነይሮም ማለት እዮም። ስለዚ እቲ ልብና ኩሉ ግዜ ክነስተኻኽል፣ ጠብዓን ቀጻሊ ዝኾነ ቃልሲ እዩ። ሓንሳብ፣ ያኒ እቲ ኢማን ናህካ ላዕሊ ይኸይድ፣ ሓንሳብ ይትሕት። እዚ ዘሎ ባህርያት ናይ ወዲ ሰብ ኮይኑ፣ ኩሉ ግዜ ብቐጻሊ መልክዕ ነካይዶ ቃልሲ እዩ። ሓደ ግዜ ይበሃል ሓደ ሰብኣይ ንኣቡበክር ስዲቅ ረኺብዎ ኢልዎ፣ ኣቡበክር ስማዕ ኢልዎ፣ ከመይ ኣለኻ ኢልዎ ኣቡበክር ኢልዎ፣ ኣስባሕቱ ሙናፊቀን፣ ያዕኒ ኣነ በዓል ክልተ ገጽ ሙናፊቅ ኮይነ ኣለኹ ኢልዎ። እንታይ ማለትካ ኢልዎ። ኢልዎ ምስ ረሱሉላሂ ሰለላሁ ዐለይሂ ወሰለም ክንከውን ከለና እቲ ልባዊ ስምዒት ናህና ኣብ ዝለዓለ ደረጃ ይበጽሕ፣ እቲ ኢማን ናህና ይውስኽ። ካብኦም ክንፍለይ እንከለና ኸኣ ኣብ መዓልታዊ ናብራና ክንኣቱ እንከለና ብዙሕ ነገራት ንርስዕ፣ ኣብ ካልእ ነገራት ንኣቱ። ስለዚ እዚ ኣነ ከም ኒፋቅ ወይ ሂፖክሪሲ ወይ በዓል ክልተ ገጽ ምዃን ኮይኑ እዩ ዝረኣየኒ ምስ በለ ኣቡበከር፣ ኣነ እውን ከምኡ የጋጥመኒ እዩ፣ ንዓናይ ንረሱሉላሂ ሰለላሁ ዐለይሂ ወሰለም ንሕተት ኢሉ ክልቲኦም ናብ ረሱሉላሂ ሰለላሁ ዐለይሂ ወሰለም ምስ ከዱ፣ ረሱሉላህ ኢሎሞም፣ ከምቲ ምሳይ ዘለኹሞ ኩሉ ግዜ ክትቕጽሉ እንተኾይንኩም፣ መላኢካ ኣብ ጎደና ኮይኖም ሰላም ክብሉኹም እዮም። እንታይ ደኣ ሓንቲ ሰዓት ወሓንቲ ሰዓት። ስለዚ ተፈጥሮ ባህርያት ናይ ወዲ ሰብ ኩሉ ግዜ ንቃለስ ኣለና ማለት እዩ። እቲ ኢማን ናህና ዝለዓለ ክኸውን፣ ዝበለጸ ክኸውን፣ ትኽክል ክኸውን፣ እቲ ኢማን ናህና ከኣ ዝለዓለን ዝበለጸ ክኸውን እንከሎ፣ ምስኡ እንታይ ይመጽእ ማለት እዩ? ፍቕሪ ናይ ኣላህ ስብሓነሁ ወተዓላ። ምስ ፍቕሪ ናይ ኣላህ ስብሓነሁ ወተዓላ ኸኣ ፍቕሪ ናይቶም ንኣላህ ዘፍቅሩ ሰባት ይመጽእ ማለት እዩ። ስለዚ እንሻኣላህ ንቃለስ፣ ኢማንና ዝሓሸ ክኸውን፣ ናብ ኣላህ ስብሓነሁ ወተዓላ ብዝያዳ ዝቐረብና ክንከውን፣ ምስኡ ኸኣ እንሻኣላህ እቲ ናህና ፍቕሪ ዝሓሸን ዝደልደለን ክኸውን ይኽእል ማለት እዩ። ጀዛኩሙላሁ ኸይራን። ሄሎ። Hello? Hello? السلام عليكم كوثر، رحتي فين؟ شيخ إسماعيل منتظر عليكي. I guess you lost her. كوثر. መስለኒ ከውሰር ትሰምዓና የላን for whatever reason. So لو سمحت شيخ إسماعيل، جزاك الله خير، ممكن تختم لنا بالدعاء إن شاء الله. طيب، سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. جزاكم الله خيرا. السلام عليكم ورحمة الله وبركاته. عليكم السلام ورحمة الله وبركاته. ኦኬ። ሰማዕኩም ኣለኹ፣ ከይደ፣ ሶሪ፣ ሚዩት ገይረ ነይረ። ኤኒወይ፣ ናይ ሎማዓልቲ እምበኣርከስ ወቢናር ኣብ ከምዚ ይድምደም ኣሎ። ባረከላሁ ፊክ ሸኽ እስማዒል ሙኽታር፣ ኣብ ትመጽእ ዘላ ወርሒ እንሻኣላህ ብሰላም ብኸይር የራኽበና። ወሹክረን። ዝኾነ ሕቶታት ዘለኩም ወይ ዝኾነ ሓበሬታ ገለ ካባና ክትረኽቡ ደለኹም ደውሉልና፣ ኢሜይል ስደዱልና። ወሹክረን ጀዚለን ወባረከላሁ ፊኩም። ወሰላሙ ዓለይኩም ወረሕመቱላሂ ተዓላ ወበረካቱ። ሓንሳብ፣ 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 ሓንሳብ። ሄሎ። ኦኬ፣ ተፈደሊ። ኣለኹ። ሰላም ዓለይኩም ወረሕመቱላሂ ወበረካቱ። ነዚ ዕድመ እዚ ኣኽቢርክን ድመጻኹም ብጣዕሚ ነመስግን። ወኢንሻኣላህ ንኩሉ መዓልቲ ከማን ኣብ ጽቡቕ ኣብ ከምዚኣ ሰዓት እዚኣ ክንጅማዕ። ዕልሚ ናይ ረቢ ንክንሰምዕ ኢንሻኣላህ ኣብ መንገዲ ረቢ የፅንሓና። ብዝተረፈ ሓንቲ ነገር ክብል ዝደሊ ብዛዕባ ዝኾነ ይኹን ነገር፣ ብንጥዕና ዝግድስ ይኹን፣ ብዝኾነ ይኹን ኣጀንዳ እንድሕር ሂብክናና ተዳሊና መፂና፣ እንተ ኣሽሙ ክንገብር ስለ ንኽእል ዝኾነ ይኹን ኣጀንዳ ተለክን ተሃብክናና ዝሓሸ ይመስለኒ ንዝመፅእ ዘሎ ወርሒ። ብኢሜይል ንከውሰር እንድሕር ሰዲድክናና ከውሰር ናባይ ክተመሓላልፎ ትኽእል እያ። ሶ ተዳልየ መፅየ ፅቡቅ ገይረ ክገልፅ ስለ ዝኽእል፣ ኣቐዲምክን ተሃብክናኒ ዝኾነ ኣርእስቲ ዝሓሸ እዩ ይብል። شكرا جزيلا خيرا، نترككم. السلام عليكم ورحمة الله تعالى وبركاته. وبركاته.